ትሕዝቶ መደብና ድማ ካብ ሰነዳት እዩ። ኣርሴማ ሙሉጌታ ደልያቶላ ናብቲ መደብ ከብለኩም። ኣብ ገለ ገለ እዋን ቃላት ንፍጻሜታት ክገልጹ ዓቕሚ ይሓጽሮም እዩ። ጽንዓት፣ እታ ነዛ ኣምር እዚ እትውክል ቃል እውን ንባዕላ ንደረጃታት ክትገልጽ ብቕዓት የብላን። ነቲ ብኣካል ዝወዓልካሉን ብዓይንኻ ዝረኣኻዮን ዝተወሳሰበ ፍጻሜታት ብዘረባ ከተረድኣሉ ይሕርብተካ። ስለ ዝኾነ ኸኣ በቶም መታለልትን ሓጸርትን ቃላት ሽዑ ዝነበረ ትብዓት፣ ሽዑ ዝነበረ ተወፋይነት ስኒ ምንካስ ኢልካ ነቲ ሓቀኛ ስእሊ ብዘንጸባርቕ ዘረባ ጥራይ ትዓጽዎ። ነየናይ ፈተነ፣ እንታይ ዓይነት መኸተ ተኻይድዎ፣ በየናይ መለክዒ ከም እትትምኖ ይጨንቀካ። ስርዓት ወያነ ኣብ ልዕሊ ኤርትራ ብዶባት ኣሳቢቡ መሬታ ክጎብጥን ልኡላውነት ክደፍርን ቅሉዕ ወራር ኣብ ዝጀመረሉ፣ ጅግና ሓይልታት ምክልኻል ኤርትራ ንወራር ዓመፀኛ መኪቱ ሰፍ ዘይብል ክሳራ ኣስዒቡ እዩ ከፍሽሎ ክኢሉ። ሰነ 1998 ንቀዳማይ ወራር ድሕሪ ምምካቱ፣ ለካቲት 1999 ኣብ ዝሰዓበ መጠነ ሰፊሕ ወራር እውን እንተኾነ ሰፍ ዘይብል ክሳራ እዩ ከሰክም ክኢሉ። እዛ ንዕዘባ ዘለና ስእሊ ብ13 ለካቲት 1999 ኣብ ምጅማር ኲናት እግሪ መኸል ዝተሳእለት እያ። ኣብቲ ንሰለስተ መዓልትን ለይትን ካብ ዝፈኾሰ ክሳብ ኣሎ ዝበሃል ከቢድ ብረት ብዘይ ምቁራጽ ኲናት ዝተኻየደሉን ማእለያ ዘይብለን ታንክታት ዝተሳተፋሉን ኣጋጣሚያ ብሰኣላይ ዓረፋ ዑመር ክትለዓል ዝኸኣለት። እዛ ስእሊ ዝተሳእለትሉ እዋን ብልክዕ ወርሒ 2 ኣብ 99 እያ፣ ኣብ ከባቢ ባድመ ሓፈሻዊ ኮይኑ ኣብ ግንባር እዩ ነይሩ። ኣብቲ እዋን እቲ ኣብ ጸብራ ተሳኢላ እዚኣ። ሕጂ እንታይ ድሕሪ እቲ ካልኣይ ኲናት ዳርጋ ኣብ ጸብራን ከባቢኡን ዓሪድና ኢና ስለ ዝነበርና፣ እታ ሓይሊ ድማኒ ኣብኡ እያ ጸኒሓትና ማለት እዩ። ሕጂ ኣጋጣሚ ንሕና ብዝተፈላለየ ቦታ እንዳሰኣልና ስለ ንንቀሳቐስ ነበርና፣ ነዛ ሓይሊ እዚኣ ኣጋጣሚ ኣብኣ ንረኽባ። ልክዕ ድማ ኣብ ኲናት እያ ነይራ። ኣብቲ እዋን እቲ ግንባር ስለ ዝነበረ፣ እዛ ስእሊ እዚኣ ድማ ኣጋጣሚ ኣብኣ እያ ረኺበያ። 11 ይኸውን ቀትሪ ነይሩ። ዓወትና እዩ ነይሩ። ቀዳማይ ይኹን ኣብ ካልኣይ እውን ካብ ፈቐያ ገብረ ጀሚርካ ክሳብ ገዛ ገረህላሴ፣ ስጋብ ሰምበል ጎምሃሎ ንእሽተይ እዚ እዩ ነይሩ። እዚኣ ግን ኣብ ዳሕረዋይ እዋን ዝተረኽበት ስእሊ እያ ማለት እዩ። ካሜራ እኳ ከምዚ ናይ ሎሚ ምዕቡል ኣይነበረን። ኖርማል ካሜራ እዩ ነይሩ። ግን እዚ ክብል ከለኹ ካብቲ ናይ ቀደም ናይ ሜዳ ዘምጻእናዮ ካሜራታት ዝሓሸ እዩ። ቅድም ፔንታክስ፣ ኮንታክስ ኢልካ ሓጎግ እንዳበልካ፣ እንዳጠባበኻ ብጎነጽ ይስራሕ ነይሩ። ብሉጽ ስእሊ ድማ ርከብ ነይሩ። ዝኾነ ስእሊ እንክስኣል ነቲ ምንቅስቓስ ወይ ፍጻሜ ኣብ ግዚኡ ብጥንቃቐ ምውሳድ የድሊ። እቲ ምንታይ ኣብ ናይ ቋሕሰም ግዜ ካልእ ክስተት ከጋጥም ስለ ዝኽእል። ኣብ ግዜ ኲናት ከም ሰኣላይ ሞያኻ ዝጠልቦ ሓላፍነት ከተተግብር ኣብ እትብገሰሉ ዝሓተካ ዋጋ ቀሊል ኣይኮነን። ኩሉ ግዜ ሰኣላይ ከም ሰኣላይ መጠንሲ ናቱ ኣሰራርሓ ኣለዎ። ናቱ መዓስ ይስእል፣ መዓስ ከ ጽቡቕ መጸሉ ኣለዎ። ሕጂ ኩሉ ግዜ ብፍላይ ኣብ ኲናት ተኾይኑ ጠበንጃን ካሜራን ማዕረ ማዕረ እየን፣ ኣብ ሓደ ማእገር እየን። እቲ ብብረቱ ክዋጋእ ከሎ፣ ካሜራማን ድማ ንዕኡ እዩ ዝሕልዎ፣ ንኻልእ ድማ ኮንትሮል ገብር የማንን ጸጋምን። ኣብታ ህሞት እዚኣስ ክረኽባ ኣለኒ ዝብላ እዋን ድማ ተበጊሱ ይስእላ። ካሜራ ሒዘ ኣለኹ እሞ ክሕባእ እየ፣ ገለ ገለ ኣብ ኲናት ከምዚ ዝበሃል የለን። ነፍስኻ ምሕላው እኳ ካልእ ኣገዳሲ እንተኾነሲ፣ ናይ ግድን ኢኻ ኣብኡ ኣለኻ፣ ናይ ግድን ብጎኒ ኮይንካ እታ ብድሕሪት እውን ይከኣል እዩ። ቁሩብ ማዕሪኦም ኮይንካ ድሕር ኢልካ ክትወስዶ ከለኻ እውን ጽብቕቲ እያ። ክትጽብቐልካ ግን እንተ ደኣ ደሊኻ ዝያዳ እቲ ናቶም ኤክስፕሬሽን ይኹን ዋላ እቲ መልክዖም ክረኣየካ እንድሕር ደሊኻ ቁሩብ ድሕሪኦም ኩን ኢልካ እተወሰድካዮ ዝሓሸ እዩ። ሙሉእ ብሙሉእ ትረኽቦ ኣለኻ፣ እዚ እቲ ፍርቂ ጎኒ ማለት እዩ። ብድሕሪት ተኾይንካ ግን ቁሩብ ጎደሎ ክኸውን ኣሎ። ኣብ ስእሊ እውን ቶን ዝበሃል ኣሎ። ንሰብ ዝምስጦ ቀልጢፉ ርእይ ከብላ ከሎ ከም ቅብልቲ ወይ ድማ ክፍእቲ ዝብላ ኣለዎ፣ ናቱ ሚዛን ኣለዎ። ብየን ትወስዶ ሰኣላይ ተኾይኑ ዝፈልጣ እዩ። እዛ እንሪኣ ዘለና ዋርሳይ እውን ረሃጽ ብገጻ እናወረረ ድኻም ከየሰነፋያ ክትዋጋእ ትረአ ዘላ። ብዘይካዚ ኣብ ጎና ንዘሎ ብጻይ እውን ካዝና ብሬን ኣብ ሕቖኣ ብምስካም ክትሕግዞን ንዕላማ ድልውቲ ኮይናን እያ እትንጸባረቕ ዘላ። ሰኣላይ ዓረፋ ዑመር እምበኣር ነዛ ፍጻመ ስእሊ ብፍሉይ ከም ዝዝክራ እዩ ዝገልጽ። ንዓይ ዝመሰጠትኒ ጓል ኣንስተይቲ ብምዃና፣ እታ ቀላሲት ኣብቲ ከባቢ ምስቶም ብጾታ ዝነበረት ብኣ ቁሩብ ንዓይ ስሕበት ገይራትለይ ማለት እዩ። እታ ስእሊ እቲኣሲ፣ ደቂ ኣንስትዮ ብዙሕ ኣይርከባን እየን ኣብ ሕክምና፣ ኣብ ካልእ፣ ኣብታ ኣብ ደገ እውን፣ ኣብ ኲናት እውን ኣለዋ እኮ፣ ይኣትዋ እየን፣ ግን ብዙሕ ኣይትረኽበንን ኢኻ። ነዚኣ ዝያዳ እንታይ ሽሙ ጠብላሕታ ዘምፀትለይ ድማኒ ጓል ኣንስተይቲ ክሳብ ከምኡ ብትብዓት ምስ ደቂ ተባዕትዮ ኮይና ክትረጋረግ ከላ፣ ያውን ኣብታ ስእሊ እንተ ደኣ ኣስተብሂልከላ ምስ ረሃጻ እያ ዘላ። ረሃጽ ኣለዋ፣ በዝን በዝን ዝረር ዝብል ረሃጽ ኣለዋ፣ ዕጥቃን ገለን። ምስዚ ኩሉ ድማ ዝያዳ ኣብቲ ጎና ዘሎ ተባዕታይ፣ ብጻያ ማለት እዩ፣ ናቱ ብሬን ሒዙ እዩ ዘሎ ማለት እዩ። ናቱ እንታይ ይበሃል፣ ኸዝና ናይ ብሬን ተጠምጢማቶ ትሕግዞ እያ ዘላ ሕጂ። ሸዓ እዮም ስታይ ገይሮም ማለት እዩ። እሱ ሕጂ ትኩስ ክህሉ ክእል፣ ይትኩስ ኣሎ ማለት እዩ። ግን ዝያዳ ንዑ ሓገዝ ኣብ ርእሲ እቲ ናታ ሸኸም ንዑ እውን ትሕግዞ ኣላ። እዚ ሓደ መርኣያ ናይ ትብዓትን ተወፋይነትን ናይ ደቂ ኣንስትዮ ክብሎ ዝኽእል። ኣብ ናይ ቋሕሰም ግዜ ካልእ ክስተት ከጋጥም ስለ ዝኽእል፣ ኣብ ግዜ ኲናት ከም ሰኣላይ ሞያኻ ዝጠልቦ ሓላፍነት ከተተግብር ኣብ እትብገሰሉ ዝሓተካ ዋጋ ቀሊል ኣይኮነን። ኩሉ ግዜ ሰኣላይ ከም ሰኣላይ መጠንሲ ናቱ ኣሰራርሓ ኣለዎ። ናቱ መዓስ ይስእል፣ መዓስ ከ ጽቡቕ መጸሉ ኣለዎ። ሕጂ ኩሉ ግዜ ብፍላይ ኣብ ኲናት ተኾይኑ ጠበንጃን ካሜራን ማዕረ ማዕረ እየን፣ ኣብ ሓደ ማእገር እየን። እቲ ብብረቱ ክዋጋእ ከሎ ካሜራማን ድማ ንዕኡ እዩ ዝሕልዎ፣ ንኻልእ ድማ ኮንትሮል ገብር የማንን ጸጋምን። ኣብታ ህሞት እዚኣስ ክረኽባ ኣለኒ ዝብላ እዋን ድማ ተበጊሱ ይስእላ። ካሜራ ሒዘ ኣለኹ እሞ ክሕባእ እየ፣ ገለ ገለ ኣብ ኲናት ከምዚ ዝበሃል የለን። ነፍስኻ ምሕላው እኳ ካልእ ኣገዳሲ እንተኾነሲ፣ ናይ ግድን ኢኻ ኣብኡ ኣለኻ። ናይ ግድን ብጎኒ ኮይንካ እታ ብድሕሪት እውን ይከኣል እዩ። ቁሩብ ማዕሪኦም ኮይንካ ድሕር ኢልካ ክትወስዶ ከለኻ እውን ጽብቕቲ እያ። ክትጽብቐልካ ግን እንተ ደኣ ደሊኻ ዝያዳ እቲ ናቶም ኤክስፕሬሽን ይኹን ዋላ እቲ መልክዖም ክረኣየካ እንድሕር ደሊኻ፣ ቁሩብ ድሕሪኦም ኩን ኢልካ እተወሰድካዮ ዝሓሸ እዩ። ሙሉእ ብሙሉእ ትረኽቦ ኣለኻ፣ እዚ እቲ ፍርቂ ጎኒ ማለት እዩ። ብድሕሪት ተኾይንካ ግን ቁሩብ ጎደሎ ክኸውን ኣሎ። ኣብ ስእሊ እውን ቶን ዝበሃል ኣሎ። ንሰብ ዝምስጦ ቀልጢፉ ርይ ከብላ ከሎ፣ ከም ቅብልቲ ወይ ድማ ክፍእቲ ዝብላ ኣለዎ፣ ናቱ ሚዛን ኣለዎ። ብየን ትወስዶ ሰኣላይ፣ ሰኣላይ ተኾይኑ ዝፈልጣ እዩ። እዛ እንሪኣ ዘለና ዋርሳይ እውን ረሃጽ ብገጻ እናወረረ ድኻም ከየሰነፋያ ክትዋጋእ ትረአ ዘላ። ብዘይካዚ ኣብ ጎና ንዘሎ ብጻይ እውን ካዝና ብሬን ኣብ ሕቖኣ ብምስካም ክትሕግዞን ንዕላማ ድልውቲ ኮይናን እያ እትንጸባረቕ ዘላ። ሰኣላይ ዓረፋ ዑመር እምበኣር ነዛ ፍጻመ ስእሊ ብፍሉይ ከም ዝዝክራ እዩ ዝገልጽ። ንዓይ ዝመሰጠትኒ ነበርና፣ ነዛ ሓይሊ እዚኣ ኣጋጣሚ ኣብኣ ንረኽባ። ልካ ድማ ኣብ ኲናት እያ ነይራ። ኣብቲ እዋን እቲ ግንባር ስለ ዝነበረ፣ እዛ ስእሊ እዚኣ ድማ ኣጋጣሚ ኣብኣ እያ ረኺበያ። 11 ይኸውን ቀትሪ ነይሩ። ዓወትና እዩ ነይሩ። ቀዳማይ ይኹን ኣብ ካልኣይ እውን ከይድ ካብ ፈቐያ ገብረ ጀሚርካ ክሳብ ገዛ ገረህላሴ፣ ስጋብ ሰምበል ጎምሃሎ ንእሽተይ እዚ እዩ ነይሩ። እዚኣ ግን ኣብ ዳሕረዋይ እዋን ዝተረኽበት ስእሊ እያ ማለት እዩ። ካሜራ እኳ ከምዚ ናይ ሎሚ ምዕቡል ኣይነበረን። ኖርማል ካሜራ እዩ ነይሩ። ግን እዚ ክብል ከለኹ ካብቲ ናይ ቀደም ናይ ሜዳ ዘምጻእናዮ ካሜራታት ዝሓሸ እዩ። ቅድም ፔንታክስ፣ ኮንታክስ ኢልካ ሓጎግ እንዳበልካ እንዳጠባበኻ ብጎነጽ ይስራሕ ነይሩ። ብሉጽ ስእሊ ድማ ይርከብ ነይሩ። ዝኾነ ስእሊ እንክስኣል ነቲ ምንቅስቓስ ወይ ፍጻሜ ኣብ ግዚኡ ብጥንቃቐ ምውሳድ የድሊ። እቲ ምንታይ ለካቲት 1999 ኣብ ዝሰዓበ መጠነ ሰፊሕ ወራር እውን እንተኾነ ሰፍ ዘይብል ክሳራዩ ከሰክም ክኢሉ። እዛ እንዕዘባ ዘለና ስእሊ ብ13 ለካቲት 1999 ኣብ ምጅማር ኲናት እግሪ መኸል ዝተሳእለት እያ። ኣብቲ ንሰለስተ መዓልትን ለይትን ካብ ዝፈኾሰ ክሳብ ኣሎ ዝበሃል ከቢድ ብረት ብዘይ ምቁራጽ ኲናት ዝተኻየደሉን ማእለያ ዘይብለን ታንክታት ዝተሳተፋሉን ኣጋጣሚያ ብሰኣላይ ዓረፋ ዑመር ክትለዓል ዝኸኣለት። እዛ ስእሊ እተሳእለትሉ እዋን ብልክዕ ወርሒ 2 ኣብ 99 እያ፣ ኣብ ከባቢ ባድመ ሓፈሻዊ ኮይኑ ኣብ ግንባር እዩ ነይሩ ኣብቲ እዋን እቲ። ኣብ ጸብራ ተሳኢላ እዚኣ። ሕጂ እንታይ ድሕሪ እቲ ካልኣይ ኲናት ዳርጋ ኣብ ጸብራን ከባቢኡን ዓሪድና ኢና ስለ ዝነበርና፣ እታ ሓይሊ ድማ ኣብኡ እያ ጸኒሓትና ማለት እዩ። ሕጂ ኣጋጣሚ ንሕና ብተፈላለየ ቦታ እንዳሰኣልና ስለ ንንቀሳቐስ። ትሕዝቶ መደብና ድማ ካብ ሰነዳት እዩ። ኣርሴማ ሙሉጌታ ደላቶላ ናብቲ መደብ ከብለኩም። ኣብ ገለ ገለ እዋን ቃላት ንፍጻሜታት ክገልጹ ዓቕሚ ይሓጽሮም እዩ። ጽንዓት እታ ነዛ ኣምር እዚ እትውክል ቃል እውን ንባዕላ ንደረጃታት ክትገልጽ ብቕዓት የብላን። ነቲ ብኣካል ዝወዓልካሉን ብዓይንኻ ዝረኣኻዮን ዝተወሳሰበ ፍጻሜታት ብዘረባ ከተረድኣሉ ይሕርብተካ። ስለ ዝኾነ ኸኣ በቶም መታለልትን ሓጸርትን ቃላት ሽዑ ዝነበረ ትብዓት፣ ሽዑ ዝነበረ ተወፋይነት ስኒ ምንካስ ኢልካ ነቲ ሓቀኛ ስእሊ ብዘንጸባርቕ ዘረባ ጥራይ ትዓጽዎ። ነየናይ ፈተነ እንታይ ዓይነት መኸተ ተኻይድዎ፣ በየናይ መለክዒ ከም እትትምኖ ይጨንቀካ። ስርዓት ወያነ ኣብ ልዕሊ ኤርትራ ብዶባት ኣሳቢቡ መሬታ ክጎብጥን ልኡላውነት ክደፍርን ቁሉዕ ወራር ኣብ ዝጀመረሉ፣ ጅግና ሓይልታት ምክልኻል ኤርትራ ንወራር ዓመፀኛ መኪቱ ሰፍ ዘይብል ክሳራ ኣስዒቡ እዩ ከፍሽሎ ክኢሉ። ሰነ 1998 ንቀዳማይ ወራር ድሕሪ ምምካቱ